በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘለዓለም ሥላሴ። ሰላም እግዚኣብሔር ምስ ኩላትኩም ይኹን። ክቡራት ስድራ ቤት፣ ንሕጂ እውን ከምቲ ኣብቲ ርእሲ ዝረኣኹሞ ዝሕልወና መልኣክ መን እዩ፣ ብኸመይ ከ ክንፈልጦ ንኽእል ዝብል ክንርኢ ኢና ማለት እዩ። ሕፂርና ከም ናይ ኣምላኽ ቅዱስ ፍቓድ ኣብ መዝሙር 90 ፍቕዲ 10፣ ክፉእ ነገር ናባኻ ይቐርብን መቕዘፍቲ እውን ናብ ገዛኻ ይኣቱን፣ ኣብ እትኸዶ ኩሉ ክሕልውኻ እግዚኣብሔር ንመላእኽቱ ምእንታኻ ክእዝዞም እዩ እሞ ይብል። ስለ ቃሉ ናይ እግዚኣብሔር ኣምላኽና ሽሙ ይኽበር ይመስገን። ሕድሕድ ሰብ ናይ ባዕሉ ዝኾነ ዝተመደበሉ ዝሕልዎ መልኣክ ኣለዎ። ፈለማ ገና ኣብ ኣዴና ማህፀን እንከለና እቲ ኣዴና ዝበልዐቶ፣ እቲ ኣዴና ዝሰተየቶ መስተ ንከይፅዕነና ወይ ከዓ ንከይፀቕጠና ዝሕሉ ኣብ ማህፀን ዝተሾመ መልኣክ ኣሎ። ከምቲ ኩላትና ንፈልጦ ማለት እዩ። ንሱ ኸዓ ቅዱስ ሩፋኤል እዩ። ብምቕጻል ክርስትና ክንጥመቕ ከለና ወዲ ተባዕታይ ኣብ 40 መዓልቲ፣ ጓል ኣንስተይቲ ኸዓ ኣብ 80 መዓልቲ ንረኽቦም ጸጋታት ኣለዉ። እቲ ቀዳማይ ከምቲ ኩላትና ንፈልጦ ናይ ስላሴ ውልድነት እዩ። እቲ ካልኣይ ኸዓ ጸጋ መንፈስ ቅዱስ ንረክብ። ንክነትርፈሉ ከዓ መክሊት ንበሃው፣ ዕድል ንበሃው፣ ጸጋ ንዕደል ወይም ንበሃው ማለት እዩ። ሳልሳይ ዝሕልወና መልኣክ ይወሃበና። እቲ ሓላው መልኣክ እንታይ ዝገብር እዩ? ክፉእ ነገር ናባና ንኸይቐርብ፣ ከምቲ ኣብቲ ምእተው ዝረኣናዮ ኣብ ንኸዶ ኩሉ ዝሕልወና፣ ኣብ መንገድና ዕንቅፋት ዘጋጥመና፣ ኣብ ዝኾነ ናብ ዝኾነ ዋኒን ሒዝና ከይድና ዘጋጥመና ዕንቅፋታት ክህልው እዩ። ኮታስ ካብ ኩሉ እዚ ዕንቅፋት፣ ካብ ዝረአን ዘይረአን ዕንቅፋት ዝሕልወና ማለት እዩ። ክፉእ ነገር ናባና ንኸይቐርብ፣ ናብ እኩይ ተግባር ርኩስ መንፈስ ንኸየምርሓና፣ ክሲ ንኸይሕዘና፣ ስለና ዝከራኸር፣ ስለና ጠበቓ ዝኸውን፣ ናብ ጸጋም ንኸይንኸይድ ዝሕብረና ወይም ዝከላኸለና፣ ግቡእ ናብ ዘይኮነ ተግባራት እቲ ርኩስ መንፈስ ዲያብሎስ ንኸይወስደና ዝርእየና፣ ዝሕልወና፣ ካብ ናይ ኣራዊት፣ ካብ ዝተፈላለዩ ሓደጋታት ዝከላኸለና ወይም ዝስውረና፣ ዝለኣኸና፣ ኣብ መንፈሳዊ ህይወትና ንኽንጸንዕ፣ ንጸሎት ንኽንትንስእ፣ ናብ ንስሃ ንኽንቐርብ፣ ቅዱስ ቁርባን ንኽንቕበል ዝሕግዘና መልኣክ ኣሎ። ገለገለ ቦታት ከዓ እንታይ ይብሉ? ፈለማ ናይ ኩላትና ሓላዊ ዝኾኑ ኣጋእዝተ ዓለም ቅድስት ስላሴ ኣለዉ ወይም እግዚኣብሔር ኣሎ። ብምቕጻል ከዓ ናይ ኩላትና ኣዴና ዝኾነት ወላዲተ ኣምላክ ኣላ። ብምቕጻል ብትሕቲኣ ማለት እዩ መላእክቲ ኣለዉ ማለት እዩ። ስለዚ ካብቶም መላእክቲ ሓደ ሓደ ንኩላትና ተዋሂብና እዩ ይብሉ። ከምኡ ከዓ ካብ ሰማዕታት እውን ሓደ ሓደ ተዋሂብና እዩ ይብሉ። ከምኡ እውን ካብ ጻድቃን፣ ከምኡ እናበሉ ካብ ኩሉ ተዋሂብና እዩ ዝብሉ እውን ኣለዉ ማለት እዩ ብርግጽ። ስለዚ ከምዚኦም ዝበሉ ሓለውቲ መልኣክ ወይም ሓላው መልኣክ ወይም ሓላው ጻድቕ እንድሕር ደኣ ሃሊና ብኸመይ ክንፈልጦ ንኽእል? እቲ ዝራደአና ዘሎ ወይም እቲ ዝሕግዘና ዘሎ ብኸመይ ኢና ክንፈልጦ ንኽእል ንዝብል ዝተወሰነ ነጥብታት ክነልዕል ማለት እዩ። ከም ናይ ኣምላኽ ፍቓድ ምልክታት ክንብሎም ንኽእል ኢና። እቲ ቀዳማይ እቲ ዝሕልወና መልኣክ ብኸመይ ክንፈልጦ ንኽእል ዝብል ኣብቲ ዝዓበናሉ፣ ተወሊድና ዝዓበናሉ ከባቢ ዘሎ ታቦት ምናልባት ንሱ ሓላው መልኣኽና ክኸውን ይኽእል ማለት እዩ። ንኣብነት ኣነ ኣብ ቅዱስ ሚካኤል ቤተክርስትያን ኣከባቢ ተወሊደ እንድሕር ደኣ ዓብየ ቅዱስ ሚካኤል ዘዕበየኒ መልኣክ፣ ሓላዊ ዝሕልወኒ መልኣክ ክኸውን ይኽእል ማለት እዩ። ካልኣይ ዝተፈላለየ ኣገልግሎት ነገልግለሉ ቤተክርስትያን ኣብኡ ዘሎ ታቦት እውን ክኸውን ይኽእል። ብድቁና፣ ብቤት ትምህርቲ ሰንበት፣ ብመዝሙር፣ ብዝተፈላለዩ ናይ ኪነ ጥበብ፣ መንፈሳዊ ኪነ ጥበባት፣ ብሓፈሻ ብዝተፈላለዩ ብናይ ጉልበት ስራሕ እውን ክኸውን ይኽእል ማለት እዩ መናእሰይ። እቲ ሳልሳይ ከዓ ሽም ክርስትናና እዩ። ሽም ክርስትናና ብዘፈቀደ ወይም በዘፈቀደ ንረኽቦ ኣይኮነን፣ ቀሊል እውን ኣይኮነን። ቃል ኪዳን ኣለዎ። ብሽምካ ዝተጸውዐ ክምሕሮ እየ፣ ብሽምካ ዝተጸውዐ ክሕልዎ እየ፣ ብሽምካ ዝተጸውዐ ውሉድ ገይረ ክህቦ እየ ዝብል ቃል ኪዳናት ኣብ ዝተፈላለዩ ገድልታት ሰምዕዎም ትኾኑ ኢኹም ማለት እዩ። ስለዚ ክብሪ ስለ ዘለዎ ምስቲ ናተይ ንኣብነት ገብረ ሚካኤል እንድሕር ደኣ ኮይኑ ምስ ሚካኤል ይራኸብ ኣለኹ ማለት እዩ። ወዲ ሚካኤል ይኸውን ኣለኹ፣ ናይ ቅዱስ ሚካኤል ኣገልጋሊ ይኸውን ኣለኹ። ገብረ ማለት ኣገልጋሊ ማለት እዩ፣ ወይም ባርያ ማለት እዩ። ስለዚ እዚ እውን ሓደ ጠቋሚ መንገዲ እዩ ማለት እዩ። ራብዓይ ናይ ዝኾነ መልኣክ ክኸውን ይኽእል፣ ጻድቕ ክኸውን ይኽእል፣ ሽሙ ክለዓል ከሎ ሰውነትና ዝነዝረና፣ ሰውነትና ዝወረና፣ ወይም ገድሉ ክንሰምዕ ከለና ንብዓት ዝቕድመና፣ ወይም ድርሳኑ ክነዳምፅ ከለና ማለት እዩ። ኣዝዩ ባህ ዝብለና፣ ደስ ዝብለና እንተኾይንና፣ ናብ ስምዒት ዘእትወና እንተኾይኑ፣ ምናልባት ንሱ ሓላዊ መልኣክና እዩ ማለት ክኸውን ይኽእል። ሓምሻይ ብተደጋጋሚ ዝነገርናዮ ነገር፣ ሕሹኽ ዝበልናዮ፣ ፈጽመለይ ዝበልናዮ፣ ዝሓተትናዮ ዋኒን ዝፍጽመልና እንተኾይኑ፣ ግን ኣብዚ ልቢ ትብልዎ ዘለኩም ከም ናይ ኣምላኽ ፍቓድን እቲ ንሓቶ ዘለና ሕቶ ዝጠቕመና እንድሕር ደኣ ኮይኑ። ስለዚ ብተደጋጋሚ ዝሓተትናዮ፣ ሕጂ ንኣብነት ንቅዱስ ሚካኤል ዝተፈላለዩ ሕቶታት ዘቕርበሉ እንድሕር ደኣ ኮይነ፣ እቲ ዘቕርበሉ ሕቶታት ከዓ ኩሉ ዝፍጽመለይ እንድሕር ደኣ ኮይኑ፣ ናተይ ሰማዒ መልኣክ፣ ናተይ ዝሕልወኒ መልኣክ፣ ናተይ ዝራደአኒ መልኣክ ቅዱስ ሚካኤል እዩ ማለት እዩ። ሻድሻይ፣ ኣብቲ ዝኸብረሉ ዕለት ወይም ዝክር ዝግበረሉ ዕለት፣ ንኣብነት ዕለት 12 ናይ ቅዱስ ሚካኤል መዓልቲ እዩ ሓቀይ፣ ሽዑ ዝተፈላለየ መሰናኽልን ሓደጋታትን ዘጓንፈካ እንተኾይኑ፣ ብመንፈስን ብስጋን ማለት እዩ። ብስጋ ማለት ናይ መኪና ሓደጋ ክኸውን ይኽእል፣ ናይ ዝተፈላለዩ ሓደጋታት ክኸውን ይኽእል፣ ኣብ ንብረትካ እውን ክኸውን ይኽእል ማለት እዩ። ብመንፈስ ከዓ ቅዳሴ ክኸይድ እየ፣ ቅዱስ ቁርባን ክቕበል እየ፣ ዕለት 12 ናይ በረከት ስራሕ ክሰርሕ እየ፣ ጸበል ክጥመቕ እየ ወይ ከዓ ክሰቲ እየ። ከምዚ ኢልና ኣብ ዝሓሰብናሉ ግዘ ቅዳሴ ንኸይንኸይድ፣ ጸበል ንኸይንጥመቕ፣ ንወዳት ብህልመ ሌሊት፣ ንደቂ ኣንስትዮ ከዓ ብወርሃዊ ጽግያት ወይ ከዓ ብደመ ጽጌን ብካልኦት ነገራትን ክፍትነና ከሎ፣ ስለምንታይ? ምስቲ መልኣክ ገለ ርክብ ወይ ምትእስሳር ስለ ዘለና እዩ። ዝግለጸልና ነገር ናብቲ ዝሕግዘና፣ ዝራደአና፣ ናብቲ ሓላዊና ዝኾነ መልኣክ መታን ንኸይንቐርብ እቲ መስመርና ንኽቆርጾ ሰይጣን ዘምጸና ፈተናታት እዩ ማለት እዩ። ስለዚ ገለ ንረኽቦ በረኸታት ስለ ዘሎ፣ ምስኡ ከዓ ምስቲ ሓላው መልኣኽና ስጡም ዝኾነ ርክብ ንኸይንገብር ሰይጣን ዝፈጥሮ ፈተናታት እዩ። ስለዚ ከምዚ ዓይነት ተደጋጋሚ ፈተናታት መሰናኽላት ዝበጽሐና እንድሕር ደኣ ኮይኑ፣ ንሱ እቲ ዝሕልወና መልኣክ ወይ ከዓ እቲ ዝሕልወና ታቦት ጻድቕ እዩ ማለት እዩ። ሻብዓይ፣ መዓልቲ እንዳሓለወ ዘተንስአና ዝንቕንቐና ኣካል እንተሃልዩ፣ ንኣብነት ዕለት 12 12 ክኸውን ከሎ ኩሉ ሻብ ወርሒ ወርሒ ማለት እዩ፣ ደቂሰ እንከለኹ ዝኾነ ኣካል ዘተንስአኒ ወይም ዝንቕንቐኒ፣ ጸሎት ንክገብር ዝንቕንቐኒ እንድሕር ደኣ ሃልዩ፣ ንሱ ሓላዊ መልኣክ እዩ። ቅዱስ ሚካኤል ሓላዊ መልኣክ እዩ ማለት እዩ። ሻምናይ፣ ብኸመይ ንፈልጦ እቲ ዝሕልወና መልኣክ ወይም ጻድቕ ዝብል? ልብን ኩላሊትን ዝምርምር ኩሉ ዝፈልጥ ኣምላኽ እዩ እሞ፣ ብሱባኤ ጌርካ ንእግዚኣብሔር ኣምላክ ምሕታት፣ ነዴና ንድንግል ማርያም ምሕታት እዩ። እምበኣር ሓላዊ መልኣክና ብኸመይ ጌርና ንፈልጦ ዝብል እዚ ካብ በልና፣ ወይም መንገድታት ንፈልጠሎም መንገድታት እዚ ካብ በልና፣ ሓላዊ መልኣክና እንድሕር ደኣ ሃልዩ ስለምንታይ እዩ ደኣ ሓደጋ ዘጓንፈና ዘሎ እንተኢልና፣ ቀዳማይ ንስሃ ዘይኣተናሉ ሓጢኣት ስለ ዘሎ፣ ከቢድ ዝኾነ ሓጢኣት፣ ምናልባት እውን ናይ ንስሃ ህይወት እንድሕር ደኣ ዘይብልና ማለት እዩ። ስለምንታይ? ኣብ ሓጢኣት እንድሕር ደኣ ወዲቕና፣ ንስሃ እንድሕር ደኣ ዘይኣተና፣ ዋላ እውን ኣብ መንፈሳዊ ህይወት እንዳተመላለስና ዝኾነ ዝቐርየና ነገር ወይም ሓጢኣት እንድሕር ደኣ ሃልዩ ንስሃ ዘይኣተናሉ፣ ንስሃ ክሳብ ንኣቲ ኣይግለጽን እዩ፣ ኣይሕግዘናን እዩ ማለት እዩ። ንኣብነት ኣብ ሙሉእ ምዕራፍ ባዕልኩም ክተንብዎ ትኽእሉ ኢኹም። ምዕራፍ 3 ትንቢተ ዘካርያስ ማለት እዩ። ምዕራፍ 3 ሙሉእ ምዕራፍ እንድሕር ደኣ ርኢና፣ ኣቦና ቅዱስ ዘካርያስ ዝረኣዮ ራእይ ኣሎ። ንሱ እውን እንታይ እዩ? እቲ ዓቢ ካህን ኢያሱ ኣብ ቅድሚ መልኣኽ እግዚኣብሔር ቆይሙ ኣርኣየኒ ይብል። ሰይጣን እውን ክኸሶ ብየማኑ ደው ኢሉ ነበረ። የማን ማለት መማዕተቢ እዩ። የማን ማለት ሓይሊ እግዚኣብሔር እዩ። የማን ማለት ናይ ጽድቂ ተምሳሌት እያ። ስለዚ ነቲ ዓቢ ካህን ኢያሱ ንኽኸሶ ሰይጣን ብየማኑ ደው ኢሉ ነይሩ። እቲ ዝሕልዎ መልኣክ ከዓ ብድሕሪት ነይሩ ማለት እዩ። ስለምንታይ? ብየማን ዝኸውን እቲ ዝሕልወካ መልኣክ እዩ። እቲ ርኩስ መንፈስ ብየማን እንድሕር ደኣ ኮይኑ፣ እቲ ቅዱስ መንፈስ ወይ ከዓ እቲ ሓላው መልኣክ ከዓ ካብ የማንካ ርሒቑ ኣሎ ማለት እዩ። ብርሑቕ ደው ኢሉ ኣሎ ማለት እዩ። እግዚኣብሔር ድማ ነቲ ሰይጣን፣ "ኣታ ሰይጣን፣ እግዚኣብሔር ይገስጽካ፣ እቲ ንኢየሩሳሌም ዝሓረያ እግዚኣብሔር ይገስጽካ፣ እዚ ሰብ እዚ ካብ ሓዊ ከም ዝተመንጠለ ትንታግ ዶ ኣይኮነን?" በሎ። ንመን እዩ ከምኡ ዝብሎ ዘሎ? ንኢያሱ ማለት እዩ። ኢያሱ ሲ ካብ ዝተመረጸ ዘርኢ ዝመጸ ዶ ኣይኮነን እዩ ዝብሎ ዘሎ። ካብ ቅዱሳን ዘርኢ ዝመጸ ማለት እዩ። ኢያሱ ከዓ ረሳሕ ክዳውንቲ ተኸዲኑ ኣብ ቅድሚ እቲ መልኣኽ ደው ኢሉ ነበረ። ንሱ እውን ነቶም ኣብ ቅድሚኡ ደው ኢሎም ዝነበሩ፣ "ነቲ ረሳሕ ክዳውንቲ ካብኡ ኣወግድዎ" በሎም። ንኢያሱ ድማ ንኡ እውን፣ "እንሆ በደልካ ኣርሒቐልካ ኣለኹ፣ ዝበለጸ ክዳውንቲ እውን ክኸድነካ እየ" በሎ። መሊሱ ድማ ኣብ ርእሱ ጽሩይ መጠምጠምያ ጠምጥምሉ በሎም። ንሳቶም ድማ ንኢያሱ ጽሩይ መጠምጠምያ ጠምጥምሉ። ብሓፈሻ እቲ ምዕራፍ ረኣይዎ እሞ፣ እንታይ እዩ ግን ዝብል ጠቕላላ ማለት እዩ እቲ ሓሳቡ፣ ኢያሱ ንስሃ ምስ ኣተየ እቲ ብየማኑ ሒዝዎ ዝነበረ ርኩስ መንፈስ ክርሕቕ ክኢሉ፣ እቲ ሓላው መልኣኹ ከዓ ክቐርቦ ክኢሉ ማለት እዩ። ስለዚ ንሕና እውን ልክዕ ከምዚ ንስሃ እንድሕር ደኣ ዘይኣተና፣ ዝተፈላለየ ዝቐረየ ነገራት እንድሕር ደኣ ሃሊና፣ እቲ ሓላው መልኣኽና ንኸይግለጽ ወይ ከዓ እቲ ግፍዒ እንዳተፈጸመና ብርሑቕ ኮይኑ ሓዚኑ ጥራይ ክጥምተና ይኽእል ማለት እዩ። ስለዚ በዚ ምኽንያት ክኸውን ይኽእል። ንምንታይ እቲ ሓላዊ መልኣክና ዘይግለጽ? እቲ ኩሉ ሓደጋታት እንዳጋጠመና፣ እዚ ኩሉ ፈተናታት መሰናኽላት እንዳጓነፈና ስለምንታይ እዩ ዘይግለጽ ንዝብል ማለት እዩ። እቲ ካልኣይ ምኽንያት እቲ ሓላዊ መልኣክና ስለምንታይ እዩ ዘይግለጽ ወይም ዘይረኣየና ወይም ዝብል ኣብ ወንጌለ ማቴዎስ ምዕራፍ 4 ፍቕዲ 11 እንታይ ይብል? ድሕሪ እዚ ዲያብሎስ ሓደጎ፣ እንሆ ድማ መላእኽቲ መጺኦም ኣገልገልዎ ይብለና። ንጎይታና ንኣምላኽና ንኢየሱስ ክርስቶስ ንስመ ኣጸዋውዑ ክብሪ ምስጋናን ይኹን። እና መተርጉማን ወይም ትርጓሜ እንተርኢናዮ ሊቃውንቲ እንታይ ኢሎም ተርጊሞሞ ኣብዚ ማለት እዩ፣ ሓደ ኣብነት ዝገለጽዎ ኣሎ። ሓደ ባሕታዊስ ነበረ፣ ዘበቕዐ ባሕታዊ ማለት እዩ። ሽዑ ሰይጣን ካብቲ ጸሎቱ መታን ከውጽኦ፣ ካብቲ በዓቱ መታን ንኸውጽኦ ንጉስ ይደልየካ ኣሎ በሎ። ንሱ እቲ ባሕታዊ ከዓ፣ እቲ ዝበቕዐ ባሕታዊ፣ እቲ ቅዱስ ባሕታዊ ከዓ ኣልብየ ንጉስ ዘእንበለ እግዚእየ ኢየሱስ ክርስቶስ በሎ። ብዘይካ ጎይታይ ኣምላኸይ መድሓኒተይ ኢየሱስ ክርስቶስ ካልእ ንጉስ ዝበሃል የብለይን በሎ ማለት እዩ። ብኸምዚ ከዓ ክስዕሮ ክኢሉ ነቲ ሰይጣን ማለት እዩ። እቲ ሰይጣን ከዓ ሓሪቑ በቲ ዝሓዞ ዘንጊ ዝመስል በትሪ ዝመስል ቀጥቂጡ ኣውደቆ። ምስ ኣውደቆ ሽዑ እቲ ሓላዊ መልኣክ ተገለጸሉ ይብለና። እቲ ኣቦ ከዓ ደንጊጹ መን ኢኻ እስኻ በሎ። ኣነ ደኣ ሓላዊ መልኣክካ እየ በሎ ማለት እዩ። እቲ መልኣክ ከዓ እዚ ኩሉ ክህረም ከለኹ ወይም ክውቃዕ ክቕጥቀጥ ከለኹ ሲ ስለምንታይ ደኣ ዘይተገለጽካለይ በሎ። ስለምንታይ ዘይሓገዝካኒ በሎ። እቲ መልኣክ ከዓ ነይረ እየ እኮ ኣብቲ ርሕቕ ኢለስ ይዕዘብ ነይረ። ዓወት ስለ ዝገበርካ ወይም ስለ ዝሰዓርካ እየ ሕጂ እውን ተገሊጸልካ ዘለኹ እምበር ከም ዘይሰዓርካዮ ነይርካ ሲ ኣይምተገለጽኩን ክብሎ ክኢሉ እዩ ማለት እዩ። ብተመሳሳሊ ኣምላኽና ከዓ ንስመ ኣጸዋውዑ ክብሪ ምስጋናን ይኹኖ ጎይታና ኣምላኽና መድሓኒትና መድሃኔ ዓለም ኢየሱስ ክርስቶስ ድሕሪ ምፍታኑ እዩ። ወዲ እግዚኣብሔር እንተኾንካስ እዘን ኣእማን እዚኣተን እንጀራ ይኹና በሎ ይብለና ናይ ኣብ ማቴዎስ ምዕራፍ 4 ማለት እዩ። ነዚ ከዓ ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል ደኣ እምበር ብእንጀራ ጥራይ ኣይነብርን እዩ ኢሉ ሰዓሮ። ናብታ ቅድስቲ ከተማ ወሲዱ ከዓ ኣብ ላዕላይ ጫፍ ቤተ መቕደስ ኣቆሞ። ወዲ እግዚኣብሔር እንተኾንካስ እግርኻ ብእምኒ ክትዕንቀፍ፣ በእዳውካ ክጸሩኻ ንመላእኽቱ ምእንታኻ ይእዝዞም ዝብል ጽሑፍ ኣሎ እሞ እስኪ ዘሊልካ ንታሕቲ ተወርወር ከዓ በሎ። ጎይታና ኣምላኽና መድሓኒትና ኢየሱስ ክርስቶስ እንታይ ኢልዎ? ንእግዚኣብሔር ኣምላኽካ ኣይትፈታተኖ ተባሂሉ ተጻሒፉ እዩ ኢሉ መሊሱሉ ንዲያብሎስ ክስዕሮ ክኢሉ ማለት እዩ። ሽዑ ቀጺሉ እውን ዲያብሎስ በዚ ተስፋ ኣይቆረጸን። ነዊሕ ናብ ዝኾነ እምባ ወሲዱ ከዓ መንግስታት ኩሉ ዓለም ክብረንን ኣርኣዮ እሞ ተደፊእኻ እንተሰጊድካለይሲ እዚ ኩሉስ ክህበካ እየ በሎ። ሽዑ ጎይታ ኣምላኽ መድሃኔ ዓለም ኢየሱስ ክርስቶስ ከዓ ንእግዚኣብሔር ኣምላኽካ ስገድ፣ ንኡ በይኑ ድማ ኣምልኽ ተባሂሉ ተጻሒፉ እዩ እሞ። ድሕሪ እዚ እዩ ዲያብሎስ ሓደጎ፣ እንሆ ድማ መላእኽቲ መጺኦም ኣገልገልዎ ዝብለና ዘሎ። ስለዚ ንሕና እውን ስለ ንኽእል፣ ስለ ክንስዕሮ ስለ ንኽእል፣ እቲ ፈተና ክንዋጻእ ስለ ንኽእል፣ ሓይሊ ስለ ዘለና፣ ዓቕሚ ስለ ዘለና፣ ቅዱስ ጳውሎስ ቀዳማይ ቆሮንጦስ ምዕራፍ 6 እንታይ ይብል? ንመላእኽቲ ከም እንፈርድ ዶ ኣይትፈልጡን ኢኹም? ናይዚ ዓለም እዚኣ ነገር ግዳ ከመይ ዘይንፈርድ? ይብለና ማለት እዩ። እና ሓይሊ ስለ ዘለና፣ ስለ እንኽእል፣ እቲ ኩሉ ፈተናታት ዝመጸና ዘሎ ክንሰግሮ ስለ እንኽእል፣ ሓይሊ መንፈስ ቅዱስ ስለ ዝተዓደልና፣ ስለ ዘለና እዩ። ብድሕሪ እዚ ከዓ መላእኽቲ መጺኦም ዘገልግሉና። ዘጉደልክዎ ኩሉ ብኣፈ ትጉሃን መላእክት ብቅዱስ ሚካኤል ወቅዱስ ሱርያል ዝተኣረመ ይኹን። ስለ ዝነበረና ሰዓት ኩሉ ናይ እግዚኣብሔር ኣምላኽና ሽሙ ይኽበር ይመስገን። ወስብሐት ለእግዚአብሔር።